ንሴሌብሬት ኤቨንትስ። እዚ ብጣዕሚ ዓብዪ ጉዳይ፣ ሓሲቦም፣ ኣንቂዶም፣ ኩሉ ዝውሰድ ነገር ወሲዶም፣ ግዜኦም፣ ጉልበቶም፣ ገንዘቦም ናብዚ ደረጃ እዚ ብምብፅሖም ብጣዕሚ ከመስግኖም ይደሊ። ካልኣይ እግረ መንገዲ ንመሓሪ እውን ከመስግኖ ይደሊ። እዚ ኣብ ናይ ኢትዮ ኤርትራ ጉዳይ ዘሎ ናይ ምሁር መጽናዕቲ፣ ትምህርቲ፣ ንምንታይ ከምኡ ኮይኑ ዝብል ምኹዓት፣ ማለት ሓቂ ንምርካብ ቀጺልካ ምኹዓት ቀጻላይ ዝኾን እዩ ዝመስለኒ። ናይ መሓሪ እውን ካብዞም ኣብዚ ዝግበሩ ነገራት ብምልኦም ከም ሓደ ጻዕሪ ገይረ እየ ዝሪኦ። ኣብ ተፈታትሓ እውን ናይ ባዕሉ ኣስተዋጽኦ ክህልዎ ኢለ እየ ዝኣምን። ካልኦት ብዙሓት ምሁራት፣ ዓበይቲ፣ ኣናእሽተይ ብዕድመ ናብዚ ጉዳይ እዚኣቶም እንተሰርሑ፣ ብጣዕሚ ኣድላይ ዓብዪ ስራሕ እዩ ኢለ ይኣምን። ናገመስግን ይደሊ። ኣነ ያው ኣብቲ ዝሓለፈ ኲናት ተራ ሰብ ዘይኮንኩስ ሰራዊት እናኣዘዝኩ የዋግእ ነይረ። ቅድሚ እውን ካብ ኢትዮጵያን ካብ ኤርትራን ዝቖሙ ሰሰለስተ ሰባት ዘለውዎ ናይ ዶብ ኮሚሽን ኣባል ነይረ። እቲ ታሪኽ ብዙሕ ይፈልጥ እየ። ብዛዕባኡ ብዙሕ ክዛረብ ኣይደልን፣ ሕዚ ኣድላይ ስለ ዘይኮነ፣ ግዜ ስለ ዘልዕሎ። ከም መሓሪ ዝመሰሉ፣ ከም መምህር ሙሉወርቅ፣ መምህር ገረኺዳን፣ ኩልኹም እቶም ዓበይቲ ዘለኹም ክትመራመሩሉ ስለ ዝኾንኩም፣ ተጽንዕዎ ስለ ዝኾንኩም። ንሱ ጥራሕ ኣይኮነን፣ ካብ መንግስቲ ምስ ወጻእኹ ናብ ቤት ትምህርቲ ኣትየ ናይ ማስተር ስራሕ ክሰርሕ ከለኹ፣ ናይ ጸጥታ ጉዳይ የጽንዕ ስለ ዝነበርኩ፣ ናይ መመረቂ ወረቐተይ ናይ ኢትዮ ኤርትራ ግጭት እዩ ነይሩ። Sensible Causes of a Senseless War ኢለ ጽሒፈ። እቲ ኲናት መልክዕ ኣይነበሮን፣ ግን ድማ ናብኡ ዝመርሑ ነገራት ነይሮም። ብሓጺሩ ገለ ንቡርነት ኣለዎም። መቸም ዝጻላእ ሰብ ዝፋቐር እዩ። ፍቕርን ጽልእን ናይ ሓንቲ ሳንቲም ክልተ ገጻት እዮም። ምስ ኡጋንዳ ከይድና ክንበኣስ ኣይንኽእልን መቸም ንሕና። ስለዚ ሕማቕ እኳ እንተኾነ ዘይንቡር ኣባና ጥራሕ ዝመጸ ወደቓ ጌርካ ምርኣይ እውን፣ ትኽክል ኣይመስለኒ። እቲ ዋና ነገር እንታይ እዩ? እዚ ነገር እዚ ወዲቑና ኣሎ እሞ ከመይ ጌርና ንፍትሓዮ እዩ። እቲ ሕዚ ተጀሚሩ ዘሎ ነገር እዩ። ነዊሕ እውን ጸኒሑ። ብጣዕሚ ብዙሕ ስቓይ ገሊጽኩም። ብዙሕ ስቓያት ገሊጽኩም። ናይቲ ትግርኛ ተዛራባይ ኲናት ጥራሕ እውን ኣይነበረን፣ ከምቲ ዝበሃል ዘሎ። እዚ ግን ጥራሕ ጌርና እንተርኢናዮ፣ ኣብቲ መፍትሒኡ እውን ናይ ባዕሉ ጸገም ስለ ዝፈጥር። ናብቲ ውግእ ክንኣቱ ከለና እኮ ብጣዕሚ ዝተቖጥዐ መንእሰይ ካብ ቤኒሻንጉል፣ ዓደይ ተወሪራ ኢሉ ዝጓሃየ መንእሰይ ካብ ጋምቤላ፣ ካብ ዓዲ ኣምሓራ፣ ካብ ኦሮሞ፣ ካብ ዓፋር እዩ መጺኡ። እሞ በተሽሒቱ ዝነበረ ኩነታት ከምቲ ኣነ ዝበልክዎ እውን ኣብቶም ኩሎም ብዛዕባ ናይ ሰላምን ናይ ኲናትን ጉዳይ ዝምልከት ይውስን ስለ ዝነበርኩ፣ ስለ ዝፈልጦ፣ ምስኡ ተታሒዙ ዝመጽእ ሓላፍነት እውን ኣብ ዝኾነ ይኹን እዋን ክሕተት፣ ምንም ተኣሽሙ የብለይ። ብወገን ኢትዮጵያ ናይ ኲናት ድሌት ኣይነበረን። ናይ ሰላም ድሌት እዩ ነይሩ። ብዝኾነ ግን ኣብ ልዕለና ወዲቑ። ኣብ ልዕለና ምስ መጸ ድማ ከም ህዝቢ፣ ከም ዓዲ ክንገብሮ ዝነበረና ነገር ጌርና። እዚ ብምዃኑ፣ ተበጽሐ ብጽሒት ኣሎ። ተው ዝጠፍአ ንብረት፣ ተው ዝጠፍአ መንእሰይ ከም ሰብ መጠን የሕዝነኒ። ከም ናይ መንግስቲ በዓል ስልጣን ኣብቲ እዋን እቲ ግዜ ድማ ክግበር ዝነበሮ ነገር ተገይሩ እዩ። ደሓር ናብ ሰላም እውን መጺና ኢና። ናይ ሰላም ስምምዕነት ዝበሃል። እቲ ናይ ሰላም ስምምዕነት ከምኡ ዶ ክግበር ነይርዎ፣ እንታይ ክግበር ነይርዎ ዝብል ኣብቲ ስምምዕነት ተቐመጠ ነገር ኣሎ። ያው ንምርምር፣ ንትምህርቲ፣ ንጽንዓት ዝኸይድ ነገር እዩ። ሕዚ ግን ኣነ ክዛረብ ዝደሊ ብዛዕባ ኣድላይነት ናይዙ ሰላም ዝምልከት እዩ። ተድላይነቱ ኣውራ ኣድላይ ዝኸውን ካብቶም ከባቢ፣ ካብ ኢሮብ፣ ካብ ጉለመኸዳ፣ ካብ ባድመ፣ ካብ ዓፋር፣ ከባብታት ኩሉ ይፈልጦ እየ። ካብኡ ዝመጹ ሰባት ዝገለጽዎ ቃንዛ እዩ ብዝዓበየ ኣድላይ ዝገብሮ። እቲ ዋና ኣድላይ ዝገብሮ እዚ እዩ። ቀጺሉ እውን ከምቶም ቅድመይ ዝነበሩ ምሁራት ዝገለጽዎ ክፈላለ ዘይግብኦ ብታሪኽ፣ ብባህሊ፣ ብቋንቋ፣ ብኩሉ ነገር ሓደ ዝኾነ ህዝቢ ትግርኛ ተዛራባይ ጥራሕ ኣይኮነን፣ እቲ ካሊእ እውን ኣብ ክልተ ተኸፊሉ እዩ። እዚ እቲ ናይ ሰላም ጉዳይ ቀልጢፉ ንክመጽእ ይደፍእ እዩ፣ ኣድላይ እዩ። ካብኡ ንላዕሊ ግን ምስኡ ሓቢሩ ዝኸይድ ኣብ ዝሓለፈ 20 ዓመት ኣጥፊእናዮ ዘለና ግዜስ፣ እቶም ዶብ ዝነብር ዘሎ፣ ኣብ ኤርትራን ኣብ ትግራይ ዝነብር ዘሎ ህዝቢ ካብ ዓብዪ ኢኮኖሚያዊ ምዕባለ ተገሊሉ እዩ፣ ወፂኡ እዩ። ኣብ ትሕቲ መድፍዕ ኮይኑ መቸም መፂኡ ወርቂ ከውፅእ ዝብል ኢንቨስተር ይመስል። ብሓደ ወገን ናይ ኤርትራ ወታደራት፣ ብካሊእ ወገን ናይ ኢትዮጵያ ወታደራት ኣብ ዘለውሉ እዋን መፂኡ ፖታሽ ከምፅእ እሞ 10 ቢልዮን ቅርሺ ኣብ ዓመት፣ ናይ ኣሜሪካ ቅርሺ ኣብ ዓመት ዘምፅእ ናይ ኢኮኖሚ ምዕባለ ገብር እየ ኢሉ ዝመፅእ ሰብ ኣይመፅእ። እንታይ እሞ ኣጥፊናዮ ዘለና ኦፖርቹኒቲ ኮስት ዝብልዎ ማለት ኣጥፊናዮ ዘለና ኦፖርቹኒቲ ናይ ኢኮኖሚ ዕቤት ንምምፃእ ብጣዕሚ ዓብዪ እዩ። ካብኡ እውን ይወርድ እዩ። ኣብቲ ደቡብ ወገን እኮ እተን ዝሕረሳ ንኣሽተይ ግራውቲ ወይ ናትና መድፍዕ ናትና ታንኪ መቐመጢ ወይ ናይ ሻዕብያ መድፍዕ ናይ ሻዕብያ ታንኪ መቐመጢ እየን ኮይነን። ጉድጓድ እዩ ተኳዒቱለን። እዚ ኩሉ ዓመት፣ እዚ ኩሉ ግዜ ከምዚ ኢልና ኢና ጸኒሕና። ስለዚ ኣብቲ ዝመጸሉ እዋን ብታሪኽ እውን ንሕተተሉ ዝመስለና ነገር ጌርና። ሕዚ ድማ ሰላም ክመጽእ ክንጽዕር ኣለና። ኣብ መንጎ ክልተ ኣሕዋት ህዝብታት ብዝኾነ ይኹን መንገዲ ምብኣስ ዘይንቡር ኣይኮነን። ተባኢስካ ምትራፍ እዩ ዘይንቡር። ከምኡ ኢልካ ምቕጻል እዩ ዘይንቡር። ስለዚ እዚ ንፍታሕ እዩ ዝበሃል ዘሎ። ብጣዕሚ ዓብዪ ጉዳይ እዩ ኢለ ዝኣምን። ብዙሕ ነገር ክበሃል ይኽእል እዩ፣ ግን መብዛሕትኹም ስለ ዝበልኩሞ፣ ኣነ ሓንቲ ክዛረባ ዝደሊ ነገር፣ ከምታ ኣብ ድሕረይ ዘለዉ ኣቦይ ቀሺ ዝበልዋ፣ እታ ንቕድሚት ትመጽእ ሰላም እውን ክልቲኡ ህዝቢ ንሕናስ ተዓዊትና ኢና፣ ንድግፎ ኢና ትበሃል ክትከውን ኣለዋ። ካብ ላዕሊ ብዝኾነ ይኹን መንገዲ ብጽዕንቶ ትመጽእ ክትከውን ኣይግባእን። ምኽንያቱ ሰላም ኣይተምጽእ። ሓደ ወገን ተበዲለ እናበለ፣ ካሊእ ወገን ግን ከምዚ፣ እዚ ኣብ ግምት ከየእተኻ፣ እዚ ከይፈለጥካ፣ ንቕድሚት እውን እቲ ዝመጽእ ነገር ነቲ ንምነዮ ናይ ክልቲኡ ህዝቢ ናይ ሓባር ልምዓት፣ ናይ ክልቲኡ ህዝቢ ናይ ሓባር ኢኮኖሚያዊ ዕቤት፣ ናይ ክልቲኡ ህዝቢ ኢኮኖሚያዊ ሰነያ ዘየምጽእ እንተኾይኑ፣ ሰላም ኣየምጽእን። ንዚ ናይ ክልቲኡ ቃንዛ ዘይሓውስ እንተኾይኑ፣ ሰላም ኣየምጽእን። ብሓደ ኢድካ ምጥቓዕ ኣይከኣልን። ስለዚ፣ እቲ ዝመጽእ ሰላም፣ ሰረቱ እናደልደለ ጽኑዕ ዝረገጸ ሰላም ክኸውን ጻዕሪ ምግባር የድሊ። ታሪኽና ንዚ ይፈቅድ እዩ። ብባህሊ፣ ብታሪኽ ሓደ ኔርና፣ ንሱ ጥራሕ ኣይኮነን። ሻዕብያን ገድሊ ትግራይን እውን እኮ ታሪኾም ናይ ውግእ ጥራሕ ኣይኮነን። ሳሕል ከይድና ተቐቢርና ኢና። ባህር ዳር መጺኦም፣ ኣዲስ ኣበባ መጺኦም እውን ምሳና ተቐቢሮም እዮም። ከምቲ መምህር ሙሉወርቅ ዝበሎ፣ ጸጽቡቑ ዘይነልዕል ኮይና ኢና፣ ሕማቑ ነልዕል ኮይና ኢና እምበር፣ ጸጽቡቑ እኮ ብዙሕ ኣለና። እዚኣ እቲ መሰረት ጌርና፣ ሕሉፍ ታሪኽ እውን፣ ብሓባር ዝገበርናዮ ታሪኽ እውን፣ ናይቲ ህዝቢ ቃንዛ እውን፣ ብሓባር ክንበጽሖ እንደሊ ዕቤት እውን መበገሲ ጌርና፣ ሰላም ክመጽእ ክንጽዕር ኣለና። እቲ ዝመጽእ ሰላም ብጉያ ጉያ ጽባሕ እንደገና መሊሱ ታሪኽ ዝወቅሶ፣ እቲ ሓደ ወገን ተበዲለ እየ ዝብል ቅሬታ ዘስምዕ ብክልቲኡ ወገን በዚ በዚ ጥራሕ ኣይኮነን ከይኸውን ምጥንቃቕ የድሊ። ከምቲ ኣባታችን ዝበልዎ ዊን ዊን ክኸውን ኣለዎ። ክልቲኡ ህዝቢ ስዒርና ወጺና ኢና፣ ተሓጒስና ኢና ዝብለሉ ሰላም ክኸውን ኣለዎ። እዚ ክኸውን የኽእል እዩ ኢለ ይግምት ኣነ። ቅድሚ ሕዚ ዝሓለፈ ግዜ ኣሎ። 17 ዓመት፣ 20 ዓመት እንታይ ተሰሪሕሉ? ድሕሪ እቲ ኲናትስ ሰላም ንምምጻእ እንታይ ተሰሪሕሉ ኢልካ ምሕታት ይግባእ። እኹል ጻዕሪ ዶ ተገይሩ ዝብል። እዚ ደፊኡ መጺኡ ኣሎ እቲ ኣጀንዳ። ካብ ህዝቢ እውን መጺኡ ኣሎ። ዝተጀመረ መንግስታት እውን ብዛዕባ እዚ ይዛረቡ ኣለዉ። ኣብ ዝዛረብሉ ዘለዉ እዋን ዝሓለፈ 17፣ 18 ዓመት ንምክሕሓስ ብጉያ ጉያ ጽኑዕ መሰረት ዘይብሉ ሰላም እንድሕር ንገብር ኮይንና ጸገም ክፈጥር ይኽእል። ንዙይ ዝምቹ ኩነታት ኣሎ ዝብል እምነት ኣለና። እዚ ፅኑዕ መሰረት ንክህልዎ ድማ ናይ ህዝቢ እቲ ሰላም ዝሓለፈ ኲናት ናትና ኣይነበረን ኢልኩም ኢኹም። ህዝቢ ተዛሪቡ እዩ። መንግስታት ዘምፅእዎ እዮም ኢልኩም ኣለኹም። ሓቂ እዩ። ኣብ ልዕሌና እውን እንተኾነ ኣብ ልዕሌና ዝተፃዕነ ኲናት እዩ ነይሩ። ዋላ ኣብ መንግስቲ እናሃለና፣ ዋላ እናወሰንና እናሃለና፣ እዚ ሓቂ እዩ። እቲ ዝመፅእ ዘሎ ሰላም ግን ህዝቢ ዝውንኖ ሰላም ክኸውን ክኽእል ኣለዎ። ህዝቢ ዝኣምነሉ፣ ዝቕበሎ፣ ህዝቢ ዝውንኖ ሰላም ክኸውን ክኽእል ኣለዎ። ኣብዚ ናይ ዓንተቦ ዘረባኹም ሓደ ነገር ኣዘኪሩ። ናይ ኤርትራ ውግእ ምስ ተወደአስ፣ ናይ ኣልጀርስ ስምምዕነት ምስ ተገበረ፣ ናይ ዓለም ሕቡራት መንግስታት ቴምፖራሪ ሴኩሪቲ ዞን ዝበሃል ነይሩ። ንግዚኡ ወታደር ዘይኣትወሉ ቦታ ክንጥርር ናይ ኢትዮጵያ መንግስቲ ሓላፍነት ስለ ዝነበረ፣ እዚ ንምጥራር ኣነን ጀነራል ሰዓረን ኣለቃ ጸጋይን ኮይና ብሄሊኮፕተር ንዞር ነይርና። እናዞርና እናሃለና ሻው ናይ ኢትዮጵያ ወታደር ኣብ እምባሶይራ ሰንዓፈ ሕልፍ ኢሉ ኣብ ዘሎ ጎቦታት እዩ ነይሩ። ኣብ ሰንዓፈ ዓሪፍና። ኣብ ሰንዓፈ ምስ ዓረፍና ናይ ሰንዓፈ ናይ ስመጃና ሽማግለታት መጺኦም። መን ምዃንና ይፈልጡን። መጺኦም ክነዛርበኩም ኢና መጺና ኢሎምና። ጽቡቕ ኢልናዮም። መን መን ምዃንና ነጊርናዮም። ደሓር እንታይ ኢሎምና፣ ክንድዚ ዝኣክል ዓበይቲ ሰባት ኣውራ ኣውራኹም ዝመጻኹም ኣይመሰለና ነይሩ። ግን ሄሊኮፕተር ምስ ረኣና ሓለፍቲ እዮም ዝኾኑ እሞ መልእኽቲ ነብጽሕ ኢልና ኢና መጺና ኢሎም። ንስኻትኩም ግን ካብዚ ንግምቶ ንላዕሊ ኢኹም መጺኹም ዘለኹም፣ ሓንቲ ነገር ክንነግረኩም ኢሎም። ተገይሩ ዘሎ ነገር ሕማቕ እዩ ኢሎም። ኣብዚ ከባቢና ተገይሩ ዘሎ ነገር ሕማቕ እዩ። ኩሉ ግዜ ብሳዕሪ ብኦም ንጓራፈት ኢና፣ ደቂ ሓቦታት ስለ ዝኾንና፣ ጎኒ ጎኒ ስለ ንቕመጥ። እዚ ግን ዓብዩ ናብ ዘይምለሰሉ ደረጃ በጺሑ። ብዚ ንጉህ ኢና ኢሎም። ሓንቲ ነገር ግን ንነግረካ ንኣኻ ኢሎም፣ ንኣይ፣ ናብቶም ብጾትካ ተመሊስካ፣ እዛ ጉዳይ እዚኣ ናብ ሕቡራት መንግስታት ናብ ግዛዕ ኣይትውሰድዋ። ንሕና ስመጃናን ጉለምኻዳን ኢሮብ ብክልቲኡ ገጽ ኣብ ኩላ ቦታ፣ ብፍላይ እታ ናቶም እዮም ዝዛረቡ ነይሮም። ኦምና ከይተረፈት ኣየነይቲ ምዃና ንፈልጥ ኢና። ደንጎላና ከይተረፈት ኣየነይቲ ምዃና ንፈልጥ ኢና። ከምቶም ዝዛረብዎ ዝነበሩ ከፍትና ብጨገረተን ንፈልጠን ኢና። ስለዚ ፍትሕዎ በሉና ንኣና፣ ክንፈትሖ ኢና። ናብቶም ሕቡራት መንግስታት ኣይትውሰድዎ ኢሎም። በቲ ግዜ እቲ ግን ኦረዲ እቲ ጉዳይ ኣብ ሕቡራት መንግስታት ኣትዩስ በቃ ናብ ዝብጽሖ በጺሑ ነይሩ። ንኣታቶም ሰሚዐ የቐንየለይ ኢለ ከይደ። እሞ ሕዚ እውን ደጊሙ ዝምለስ ዘሎ ዘረባ ሻው ኣብ ሰንዓፈ ካብቶም ናይ ስመጃና ሽማግለታት ዝሰማዕክዎ ዘረባ እዩ ዝመጽእ ዘሎ። እሞ እቲ ዝመጽእ ሰላም ንኹላትና ዝረብሕ ክኾን ምእንታን፣ ንኹላትና ንሕጎሰሉ ዊን ዊን ክኸውን ምእንታን፣ ንመንግስታት ጥራሕ ከይገደፍና ናይ ህዝቢ ሰላም ንግበሮ። ናይ ህዝቢ ሰላም ክንገብረሉ ንኽእል ዕድል ዓብዪ እዩ። የቐንየለይ።